እነሆ ጥዑም ወረ ካብ ጀት ሩዝ ኢንተርቴይንመንት። ጀት ሩዝ ኢንተርቴይንመንት ሕጂ እውን ንተኸታተልቱ ንምዕጋብ ዘይንሳነ ግዳ ዘርእስታ ሓዳስ ተኸታታሊት ሲትዌሽናል ኮሜዲ ሒዝልኩም መጺኡ ኣሎ። እዚ ውሽጢ ዘሎ ዓራት ናተይ ምዃኑ ትፈልጢ ኢኺ። ስለዚ ንግዜኡ እስኺ እዛ ሳሎን እዚኣ ዘለኽያ ትኣኽለኪ እያ። የዋጻእካ እዩ። የዋጸኒ። የዋጻእካ እዩ? የዋጸኒ። ጽቡቕ። ሓደ ልቢ ብድሌተን ክምቀላ፣ ክንዲ ሓቂ ዘይኮነኦ ክመስላ፣ ኣንጭዋን ድሙን ይሳነያ ዶ ኾና? ካብ ኩሉ ፌስቡክ ዘይተራኽብ፣ ጋዕ ገልጠም ዝብል ድምፂ ዘይተስምዕ፣ በጃኻ፣ በጃኻ ኣታ ኣምላኽ፣ እልምነካ ኣለኹ። ኣንታ ሓወይ፣ ትጽሊ ዲኻ ዘለኻ ዋላ ትሓሚ? እንታይ ይምልከተኪ? ኣንታ ከይዛረበኒ ይብለካ ኣለኹ። እንታይ እዚ? ገንዘብ። ብምንታይ ዲኻ ትቖጽር? በዛ ዓዲ ኣበይ ትኸ ዘለኺ? ኣነ ኸኣ እንድሕር ሰትየ እዛ የማነይቲ ኢደይ ምእዛዝ እያ ትኣብየኒ፣ ሕሳብ ትብሎ። ባዕለይ ኣለኹዎ እብሎ። ኦኬስ። ጽሕፍ ኣቢላ 1200 ኣምጺኣትለይ። ንሳ ኣይከውንን ትብል፣ ንሱ እውን ከምዚ ክብል። እንታይ ገይረልካ ኣሎ? ፍልልያቶም ዘይጸሩ እንዳተፋተዉ ዘይንሶም ዝመስሉ። ከይከደኣ ሓልያ፣ ግን ከኣ ከም ዝኸዳ ጌራ። ብሎክ ኣእትውዮ። ኣየቱን። ብሎክ ኣእትውዮ። እምቢ። ኣይሰማምዐላን እየ እዚኣ። እዋ። ሰይ። እወይ! ከመይ ኮይነን እተን ስራሕ? ከም ናተይ ስራሕ የለን። ንዓይ ግን ኣሮን ንኻልእ ሰብ ኣይሃብክዎን ኢኻ ኢልካኒ። ከምኡ በሃል? እዋ። ግጥሚ ኣለኒ። ዜማ ሰርሐ። ሃይ። ሃይ! እውይ፣ ኣታ ከመይ ዲኻ እስኻ ጸሊልካኒ ዘለኻ ሓንሳብ ምስ ቦርሳኻ መኾበሊ። ምሳኻ ምንባርሲ ብጣዕሚ የሰልችወኒ። መዓስ እዚ ጥራይ? ብሰገንታ ስጉሚት ትኸዶ መንገዲ ክንድቲ ምንውሑ ዓቕሊ እዩ ዝደሊ። ኣብ ዝሓጸረ ግዜ እውን ዝተፈላለየ ክሊባትን ተኸታታሊ ፊልም ከምኡ እውን ን24 ክፋላት ዝኸደት ዛንታ ጽባሕ ዝኾኖ ካልኣይ ምዕራፍ ሒዝናልኩም ክንመጽእ ኢና። ነዚ መደባት ክንከታተል እንተ ደኣ ደሊና ኣብዚ ቻነል ኣቲና ሳብስክራይብ ንግበር። ጃዮ ትሩዝ ኢንተርቴይንመንት።